ታስምስ ተድግዝ። ሓጻርን መራርን ዝኾንና እዚ ኣጋጣሚ ኣባል TDF እየና። ሎማዓንቲ ስኻ ዓርከይ ኢኻ፣ ዓርከይ ኢኻ ተባሂልና ንጠቓቓ። ገንዘብ ተሃሊካ ይቐርበካ ዓርካ፣ ገንዘብ ተለይብልካ ይርሕቕ። ከ80 ዓመት ካብ ልገበረ ተምሃር እምበይ 80 ዓመት ንምንባርስ ኣይትሞክር። ከይንጣለም ተባሂልና እዚኣታ ናተይ ናብ ኣፉ ናቱ ድማ ናብ ኣፈይ። እዚ ድምፂ ኣቦጊዳ ዩቱብ ቻነል እዩ። ሎሚ ድማ ስለ ምሕዝነት ክነውግዕ ኢና። ኣብዚ ብቻ ዘይኮነ ኣብ ጎደናታት እናዘርና ናይ መንእሰይ ሓሳብ ከመይ ይመስል ክንጥይቖም ኢና። ምሳና ጽንሑ። መሓዛ ንዓኻ ህመይ እዩ? ብኸመይ ኣንግል ትሪኦ? ጽቡቕ ቅሱ ምሕዝነት ንኣየ፣ ብኣየ ዝመስለኒ ምሕዝነት ኣብ ማእኸል ብዙሓት ሰባት ወይ ክልተ ሰባት ዝግበር ናይ ፍቕሪ፣ ናይ ሓልዮት፣ ናይ ምክብባር፣ ናይ ምክእኣል ዝግበር ጥቡቕ ርክብ ኢለ ይሓስብ። ከምኡ እውን ሓደ ዓርኪ መንነትካ ፈሊጡ ዘፍቅረካ ዘኽብረካ ኢለ ይሓስብ። ካብዚ ብተወሳኺ ኣነ ዝገርመኒስ ሓደ ሓደ ሰባት እኒኦስ ዓርክሲ ኣብ ሓዘንካ ብቻ ልግነ እዩ እቲ ትኽክለኛ መሓዛ ይብሉ። ፍርቆም ለለ እቲ ትኽክለኛ መሓዛሲ ኣብ ደስታኻ ዝተገነየ እዩ እቲ ትኽክለኛ መሓዛ ይብሉ። ብናተይ ሳይድ ክሪኦ ተለኹ ዓርኪ ማለት ብኽልቲኡ ኣብ ሓዘንካ፣ ኣብ ደስታኻ፣ ኣብ ችግርካ፣ ኣብ ትስሕቀሉ፣ ኣብ ትበኽየሉ ግዜ ምሳኻ ኣብ ጎንኻ ልኾን ናብ ልኣተኻዮ ልኣቲ፣ ከምኡ እዩ ዝመስለኒ ዓርክና። ሓደ ዓርኪ ጽቡቕ እዩ ሕማቕ እዩ ክትፈልዮ ተደሊኻ ኣብ መከራኻ ኢኻ ክትፈልዮ ትኽእል። እዚ ጽቡቕ መስፈርቲ እዩ። ምኽንያቱ ሓደ ዓርኪ ኣብ ጽቡቕካ ጽቡቕ እንድሕር ተኾይኑ ኣብ ሕማቕካ እንድሕር ንየለ ዳርጋ ደየለ እዩ። ምኽንያቱ ኣብ ጽቡቕካ እንድሕር ምሳኻ ዝመጽእ ተኾይኑ ጽቡቕናኻ እዩ ዝደሊ። ኣብ ሕማቕካ እንድሕር ንየለ ግን ዳርጋ ለየለ ኢለ እሓስብ። ብኣኻ እንታይ ትርኢ? ብልክዕ እዩ። ኣነ ከም ዝመስለኒ ግን፣ ወርቂ ንባዕሉ ክፍተን ተኾይኑስ ብሓዊ ሓሊፉ እዩ ትኽክለኛ ወርቂ ዝበሃል። ዓርኪ እውን እንድሕር ምሳየ ኮይኑ እንድሕር ኣብ ደስታይ ኣብ ችግረይ እንድሕር ምሳየ ኮይኑ እንተለይ ሓሊፉስ ከመይ ገይረ እየ ኣነ ዓርኪ ክብሎ ዝኽእል? ብጣዕሚ ብዙሓት ዓይነታት ዓርኪ እዮም እኒኦ። ካብኣቶም እቶም ኣብነት ኢልና ዝተወሰነ ኣልዒልና ንገልጽ እና፣ እቲ ኣብ ኩለና ለሎ ቤስት ፍሬንድ ኢልና ንጽውዖ። ቤስት ፍሬንድ ማለት ኣብ ሓዘንኻ፣ ኣብ ደስታኻ፣ ኣብ ችግርካ፣ ኣብ ስኬትካ፣ ኣብ ለወደቕካዮ ግዜ፣ ኢቭን ኣብ ለወደቕካዮ ግዜስ፣ ኣዮኻ እዚ ግዜ እዚ ሓላፊ እዩ፣ ክሓልፍ እዩ እዚ እሞ ተለዓሊ ልብለካ። እሱ ቤስት ፍሬንድ ወይ ዕርክነት ዕድመ ይመርጽ ዶ ይኾን? ዕድመ ማተር ዝገብር ኣይመስለኒ። እወ፣ ማለተይ ኸዚ ኣነስ ልቦይ ሃም ቤስት ፍሬንድ ገይረ ክሕዞ ይኽእል ዶ? ትኽክል፣ ትኽእል ኢኻ። ቢካዝ ሃመይ ድዩ? እወ። ብጣዕሚ ብዙሕ ነገራት ትምሃር ትኽእል ኢኻ ካብ ኣቦኻ። እንታይ ድዩ ልብል? ከ80 ዓመት ካብ ልገበረ ተምሃር እምበይ 80 ዓመት ንምንባርስ ኣይትሞክር። ካብ 80 ዓመት ልገበረ ትምሃር ተለኻ ስኻ ብዙሕ እንትን ነገራት ሼር ይገብረካ እዩ። ምክንያቱም እሱ እዚ መንገዲ ኣተሓላልፋ ይፈልጦ እዩ። ኸዚ፣ ና ዕርክነት፣ በቃ ፖይንቱስ ምምሃር እዩ እኒኦ ማለት እዩ። ግዴታ ምምሃር ክኾን እኒኦ። ጽቡቕ። ካልኣይ ደረጃ ነግኒ ኢለ፣ ናይኻ ውድቀት ንምርኣይ ብቻ ምሳኻ ልጓዓዝ ዓይነት ዓርኪ እኒአ። እዚ፣ ኣብ ጉዕዞኡ፣ ላይክ፣ ከም ቤስት ፍሬንድ እዩ ጉዕዞኡ። ካብኡ ብሓደ ኢኻ ትጓዓዝ። ካብኡ ድሕሪ ግን ናይኻ ውድቀት ምስ ረኣየ ግን ኮምፕሊትሊ ካባኻ ይርሕቕ። ንሕና እዚ ካብ በልና ሕዚ ናይ መንእሰይ ሓሳብ ከመይ ይመስል ኣብ ምሕዝነት ልል ናብ ጎደናታት ወፂና ክንሓቶም ኢና። ድሕሪ እቲ ፕሮግራም ተመሊስና ንገናኝ ኢና። ሰላም። ሰላም። ደሕና ዶ? ሓንቲ ከመይ? እግዚኣብሔር ይመስገን። ዓርኪ እኒኤካ ዶ? ቤስት ፍሬንድ? እወ፣ ኣለውኒ። ዓርኪ ማለት ንዓኻ እንታይ ማለት እዩ? ዓርኪ ንዓይ፣ ላይክ፣ ኣብ ዝወደቕክዎ ዝድግፈኒ፣ ኣብ ሓጎሰይ እውን ሓጎሰይ ዝካፈል፣ ኣብ ሓዘነይ እውን ዘጽናዕናዕ ጎነይ ኮይኑ ማለት እዩ። እንካብ ስጋ ሓውካ ወይ እንካብ ሓውካ ፈሊኻ እትሪኦ፣ ነቲ ዓቢኻ ዓርክኻ፣ ሚስጥረኛኻ። ዓርከይ ደሊ፣ ዓርከይ ደኣ ኣብ ዝኾነ ኣብ ቁርፂ እዋን ወይ ኣብ ቁርፂ ዝጣስሙ ክድግፈኒ ዝኽእል። ምክንያቱ ሲ መላገፂ ዘይኮነ ሲ ኣብቲ ዝኾነ በቃ ጣስሙ ክድግፍ ዝኽእል። ወይ ኣብ ዝተፈላለየ ኣውራጃታት እውን ክኸውን ይኽእል። ግን ብስራሕ ንፈላለ እምበሪ ብርኽክብ ግን ኣይንፈላለን ኩሉ ሻዕ። ዓርኪ ገልጻ ቃላት ይገልጻ እየ። ግን ካብ ብጣዕሚ እየ ልፈትያ እና ብጣዕሚ እየ ልፈትያ። ብቃላት ልገልጾ ይኾን ናዛ ናይ ዓርኪ። ብጣዕሚ ደስ ዝብለኒ። ካብ ኸዓ ዓርክነት ማለት ደሞ ብጣዕሚ እሱ እውን ንዓኻ ዝኾነ በቃ ክማወተልካ ዝኽእል ኣብ ዝኾነ ይኹን ማለት ዝሕግዘካ እዩ ዓርኪ ማለት። ኣነ ከምኡ እየ ዝገልፆ በቃ። ላይክ ከም ኣብነት እዚ ኤግዛምፕል ተወሲድና ተኽሊ እኒኣ፣ ሓረግ እኒኣ ሓቀይ ዶ? እወ። ዝኾነ ደጋፊ ትደሊ። እዚ ተደጋጊፎም ሲ ቆይሞም ይወፁ ማለት እዩ። ወይ ድማ እዚ ብቴክኖሎጂ ተወሲድናስ ስራሕ መፋጠኒ ይኾን ኣሎ ማለት እዩ። ሕዚ ኣነ ዝኾነ ሽግር ተበፂሕንስ ከም ስራሕ መፋጠኒ ይኾን ኣሎ ማለት እዩ። ሓጎሰይ ሓጎስ ይኾን ኣሎ፣ ኣብ ደስታይ ደስታ ይኾን ኣሎ። ባህታ ገለ ወይ ድማ ኩሉ ተኻፋሊ እየ፣ ከምኡ ኢለ እየ ዝገልፅ ዓርክና። ብቆለትና ሎማ ንስኻ ዓርከይ ኢኻ፣ ዓርከይ ኢኻ ተባሂልና ንጠቓቓዕ። ያው ንፍርም ኣለና ማለት እዩ። ንጠቓቓዕ እሞ ማዕረ ቱመቱም ተባሂልና እውን ኢና ንኸይድ። ኣታይ ንበሃሃሎም ብስሩ። ንዓይ ፍሉይ ዓርከይ ማለት ኣብ ጸገምካ ዝበጽሓካ፣ እወ። ኣብ ጸገሙ ትበጽሓሉ። ካብ ዓርክኻ ዝተፈለየ ውህብቶ ተዋሂብካ ነርካ? ውህብቶ በቃ ስጦታ ሲ እዚኣስ ንዓየ ፍልይቲ እያ ትብላ። ኣጋጣሚ እዚኣ ውህብቶ እያ። ጊፍት እያ። እዚኣ ዝተሃብኩላ ከም ዘልኩ ኣብ በረኻ እያ ተሂበ እያ ኣጋጣሚ። እወ። ክደገ እያ መፅያ። በቃ ጊፍት እያ፣ ሽካዕ ሕዚ እኒኣ። ኣይቀይራይ፣ ኣይውፃይ። እወ። ሽካዕ ሕዚ ሰብ እዚ ንዓተ ዓባይ ጊፍት እያ ማለት እዩ። ፍሉይ የለ፣ ግን ኣብ ልደተይ ተምፅኦም ነገራት ኣለዉ። ንኣብነት እንታይ ሂባትኪ ነይሩ? ንኣብነት ጨና፣ ጌጣጌጦች፣ ብዙሓት ነገር፣ ሰዓት። እና ዝረስዕዎም ኩሉ ይኽእሉ እዮም። ኩሉ ግዜስ ኣይትሓልፋይ፣ ልደተይ ኣይትርስዓይ። እና ብዙ ላይ እየ ልፎትያ። እና ብዙሕ ነገራት እያ ትህበኒ። ጌጣጌጥ። እዚኦም ኩሎም ይኽእል እዩ። ኩሎም ትበክያ? እዎ። ዝኾነ ስጦታ ገዝእ ኣለዎ። እንታይ ዓይነት ስጦታ እዩ ከ? ሰዓት? ኦ፣ የለን። ከምዚ ሕጂ ትብልዮ ዘለኺ የለን። እዎ። ኣብዚ ሕጂ ሰዓት ዓርኪ ዝበሃል የለን። ዓርኪ ተጣላሊ። ዓርኪ ተረዲእኪ? እዎ። ዓርከይ ትብሎ ሰብ ይጠልመካ። ዓርከይ ትብሎ ሰብ የለን ኣብ ሰዓት እዚ። ገንዘብ ናይ ዕርክነት ገንዘብ ናይ ዕርክነት ታሽሙ ናብ ገንዘብ እዩ ተቐይሩ። ገንዘብ ተሃሊካ ይቐርበካ ዓርክኻ። ገንዘብ ተለይብልካ ይርሕቐካ። ቆልዕትና እስኪ ሓመድ ኣብዚኣ ንገብር፣ ኣብዛ ንእሽተይ ጻብዕትና። እወ። ኣብዚኣ ንገብር። እወ። ዳሕራይ ንሱ እውን ኣብ ጫፍ ይበኒ፣ ኣነ እውን ኣብዚኣ። ሕዚ ከይንጣለም ተባሂልና፣ እዚኣታ ናተይ ናብ ኣፉ፣ ናቱ ድማ ናብ ኣፈ፣ ዓርከይ ዓርክኻ ተባሂልና። ብድሕሪኡ ኣንቱም ኣንቱም ኢና፣ ክሳብ እንመውት ኣንቱም ኣንቱም ኢና ንበሃል። ምስ ዓርክኻ ለይርሳዕ ግዜ ዝሕለፍካዮ? ብስሩ ዞ ዘለና ኣየ፣ ፍሉይ መዓልቲ እዩ ገለ ትብሎ? ምስ ዓርክኻ? እዋ፣ ኣለዉ እኒኦም። ናይ ማለት፣ ምስ ዓረኽተይ ሲ ዘይርሳዕ ግዜ ዘሕለፍኩ ኣለውኒ ማለት፣ ሓፃርን መራርን ዝኾንና እዚ ኣጋጣሚ ኣባል TDF እየና። ስለዚ ኣጋጣሚ ኮይኑ ሓደ ነገር ንጓነፅ፣ እወ። ንበኣስ። እወ። ክንውድእ ከለና ግን ከምዚኣ ጌርና ኢና ንተዓረቕ። ድሕሪ እዚ ጨዋታ በቃ ፍትው እዩ። ሓንቲ ወታ ባእስናዮ፣ ገጋ ኢልና ከምዚኣ ጌርና ኢና ንተዓረቕ። እተን ናይ መወዳእታ ፃዕስና ዝኒዋ፣ ንሰን ከምዚኣ ጌርና ኢና ንተዓረቐን። እዚኣ እውን ነይራትና እያ ናይ ቀደም ክብለካ ደሊ። እሺ። በቃ ማዕርግ ዓርከይ፣ ማዕርግ እዩ ዝበሃል ባይ ዘ ወይ፣ ማዕርግ እወ። ብጣዕሚ እዩ ዘፍቅሮ፣ ብጣዕሚ ደስ ይብለኒ ዓርከይ። ያው ካብ ድሕሪ እውን ካሊእ ዓርኪ እውን የብለይን፣ ዋላ ሕዚ እውን ካብ ፒስ ዓረኽቲ እኒአና ማለት እዩ። የቐኒለይ። Thank you። የቐኒለይ። ከረታለስ። የቐኒለይ። Thank you። የቐኒለይ። እሺ። ኣብ ጎደና ከተማ መቐለ ዝውር ዝውር ኢልና ዝጠየቕናዮም መንእሰይ፣ ዓበይቲ ወለዲ ብዛዕባ ዕርክነት እንታይ ይመስል ኢልና ጠየቕናዮም ነይርና። ቀሱ ከመይ ርኢኽዮም? ብጣዕሚ ፍልይ ኢለ ደስ ዝብል ነይሩ። ስፔሻሊ እዞም ዓበይቲ ወለዲ ለግነናዮም ብጣዕሚ ብዙሕ ስለ ዕርክነት ለለዎም ሚኒንግ ልዕሊ 65 ዓመት ኢማጅን ብጣዕሚ ብዙሕ ዓመት እዩ ነይሩና። ኣብቲ ዝነበረ ናይ ዕርክነት ግዜ ብዙሕ ችግራት ይህሉ እዮም፣ ብዙሕ ጸገማት ይህሉ እዮም። ነገር ግን ሱቕ ሓሊፍካ ናብዚ ሕዚ ደረጃ ምብጽሖም ብጣዕሚ ደስ ዝብል። ካብኡ ብዝሓለፈ እንደገና ናዚ መንእሰይ ንረናዮ ሰዓት ናይ ዓርኩ ለሃቦ ጊፍት እስካ ሕዚ ኣውፅዋ ይፈልጢ ልብል ሓሳብ ኣማኺርና ነይሩ። እና ዕርክነት ዝኣክል ዕርክነት ልኸ ኣባኹም ኸ እንድምንታይ ይኣክል ልብል ዕርክነት ዝኾነ ጥያቄ ተሃሊኩም ኣብ ኮሜንት ኣቕምጡልና ኢኹም። ዕርክነት ኸ እንድምንታይ ኣባኹም ብምንታይ ዓይነት ትርጉም ትርእይዎ? ጸሓፉና ኢኹም፣ ሼር ምግባር ከይትርስዑ። እዚ ድምፂ ኣቦ ጊዳ እዩ። ንመንእሰይ መሰረት ዝገበሩ ሓሳባት ንኽበፅሐኩም ሳብስክራይብ ዘይገበርኩም ሳብስክራይብ ምግባር፣ ሼር፣ ኮሜንት እናፀሓፍኩም ንኹሉ ሰብ ክባፃሕ ግበርዎ።